سلام لكم أهاوية وأهاتية أئماتية وأبوية فوق هالو كمو أنا እግዚአብሔር سبح لهنا هالوكو وأنتمني لهنا كما تكونوا تسفايا وإتو وزن استدالو هابيكمو بيلن السانقئس كما تفتبوا تسفانا وإتهم أشي سلام كوراتن تخطاتلتي مدب قوانق أجئز كما يألهم وغنى يصبق الله أملاخي مسكن نسخاتكمون صبق كمتهلو تسفا يقبر بقر نلومي أدالينا يزلنا مدب نزي سعب يمثل مسانا صنحو الشم بقر نلومي كابز حالفة بزعبا قصر إنانيرنا نسو كالاي كفال كغربيو ناي قصاوة أوراردان ناي قصي فتحو بتقرنيان بامحارنيان كغربي مالتي كابز حالفة قنجبا بيلا خسمعكم كاب بحر بيج الفاخم زبهان مالتيو حالها ودر سحابة حالخة مالتي نخبتي كحلها خلوا تحلب كلا لحن هاجي نحلاخي بهان مالتيو هالها سحابة ودر حلخة مالتي لهها قدحة قدع يبلو بمحارنيا نماي نمصحف كنقدح خلنا مالتي نقدح خنمل كلنا لهها يبل سالساي زرنا يها لها راسه رحاسه مالتي زيكا رحسي لسها علج أخوانا ماي طعامة ماي بلا اتصابحي ماي كوينو خنبل تخن حاجي زيز أفه لسها نبل مالتي حاجي كابو خاء لكها أبدر زبر إنا نيرنا لكها أبدر مالت على كها مالتيو لقح يبل مالتي لبها سرحة مالتي زيكا لبها سرع نشخلان يشكلا يبلو بمحارنيا نسامرا نس سارما عترو قال دا أمسلو أب قطر دسرح نقرات يمزياتهم نعاتهم يزقل زي لبها سرح بالكلو زوم ناي عترو قال زقل زي مالتي لبوه وستأذى ملبه بعيد كتسل لبايت مدبل لبه شكله لبه ويكعا لبه دمو شكله مالتي ويكعا صار ما خنبل نتخينا لبه ويكعا لبه نبل زمزر يخون الله اسمه دمو زنواي لبه انديل كم زبل مالتي زنواي لبه أقحا مالتي زي زنواي لبه انتنا ناي سارما أقحا مالتي ناي عسرو أقحا لبها أو وكمنواي لبها تقدق طومو وكمنواي لبها تقدق طومو خمز المزمر كلتا لبهات سحابي زر او كريستوس لبايكن مدر فترة نمبالون نخون جي فترة حجي او كريستوس لبايكن مدر انتي لحجزي فاتير كانا مالتي كام مدري فاتير كانا لاتها معاوة مالتي زيكا لاتها ممعاو تقوين الجايلو محارنيا بتقرنيها معاو مالتي لاتها معاوة ناي مسا مالتي ماي كوني غاليو بقى مستهزب هالنقرات يكالسي مالتي ومعاو لاتها معاوة يبل ولته مايا بعافوهمو كم زبل قد لعدام مالتيو لتوه وستأذى ملته بعيد قصل لتايت مدبل ملتايت بعيد كم إلاد ملاته ببزو الته بعيد زر التها منفس تعاصف التها منفس تعاصف كم زبل سنكسار انت عسر تربعته مالتيو لوها صحافة
በአምሓርኛ ከዓ ጻፈ ይኸውን ኣሎ ሎህ ለውህ ዘመድ ዘር ኣልዋህ ከዓመ ጽሕፈታት ክንብል እንትኽእልና ሕጂ ኣልዋህ ንብል ብብዙሕ ማለት እዩ ኣልዋህ በብዙሕ ሰኣለ ለውሃ ወጸሓፈ እንዘይብል ዮሐንስ ይሰመይ ስሙ ከም ዝብል ሉቃስ 1:3 ኣሃቲ ለውህ እምዕፀወ ሃመር ኣሃቲ ለውህ እምዕፀወ ሃመር ክብል ከለኻ ዓመ ምጽራብ ንምባል እውን ሎሃ ንብል ማለት እዩ ጠረበ ይብሎ ምሓኒ ከዓ ወይ ከዓ ኣለሳለሰ ንምባል ማለት እዩ ሞሎህ እንተና ከዓ ካብኡ ዝወፅእ ካብዚ ሎሃ ድብል ዝወፅእ ጣዖት ማለት እዩ ሞሎህ እንተና ጣዖት ምልዋህ ባኢድ ዘር መዋልህ መላውህ ምልዋሃት ብብዙሕ መለውህ መስተለውህ መስተላውህ ባኢድ ቅጽር ለዋይት መድበል ሎሃት መጽሓፍ ክንብል እንተና ሉሀት ንብል ሉሀት ሳቢ ዘር ማለት እዩ ኣወራርድኡ ከዓ ይለውህ ይሉህ ይብል ይለውህ ኢላ ይለውህ ይሎህ ይብል ማለት እዩ ሎሃ ዝብል ሕጂ ብሰለስተ ዓይነት ስለ ዝጽሕፍ ሎሃ ለውሃ ለውሃ እውን ይብል ማለት እዩ ሎሃ ለውሃ ለውሃ ብሰለስተ ዓይነት ይጽሕፍ እዚ ለጥሃ ገበረ ግብሪ ገበረ ማለት እዩ ልጡህ ውስጠዘ መለጥህ ባኢድ ቅጽል ለጣይት መድበል ልጣሄ ማለት ከዓ ግብሪ ማለት እዩ ግብሪ ከምብል እንተኮይንና ልጣሄ ንብል ማለት እዩ ጥሬ ዘር ማሂመሃ ኣፈረሰ ኣፍሪሱ ንባል ከዓ ማሂመሃ ገዛ ኣፍሪሱ ማሂመሃ ቤተ እንተና ሕጂ ገዛ ኣፍሪሱ ማለት እዩ ምህማሄ ጥሬ ዘር ከም ከሎ ኣገትዋ ወሮድዋ ወማሂምህዋ ለኢየሩሳሌም ከም ዝብል ኣዋልድ ኣገትዋ ወሮድዋ ወማሂምህዋ ለኢየሩሳሌም መልሃ ከዓ ሰሓበ መዘዘ ንሰይፊ እዚ ከዓመ ሰይፎሙ መልሁ ሃጣን ከም ዝብል መዝሙር 36 ምልህ ዘመድ ዘር ምልሃ ጥሬ ዘር ምልሃት ሳቢ ዘር ምሉህ ውስጠዘ ሙልሃን ብብዙሕ ስሑባት ክንብል እንተኮይንና ሕጂ ሙልሃን ንብል ማለት እዩ ምልሃት ምልህት ንሰበይቲ ምልይት መምልህ መስተምልህ መስተማልህ ባኢድ ቅጽል መላይት መድበል ወለእመ ትብልዋ ለዛቲ ሰግላ ተመልሂ እምስርውኪ ወተወረዊ ውስተ ባይር ይከውን በከመ ነበብክሙ ምን ቃል እዚ ከዓ ተነቐል እንተኢልኩምዋ ክትንቀል እያ ከም ዝብል ሉቃስ 17:6 ማለት እዩ ለእመ ዓይንከ ዘየማን ታስህተከ ምልሃ ወግድፋ ኣውፃእያ ንምባል እውን ምልሃ ኣውፃእያ ማለት እዩ ምልሃ ወግድፋ ከም ዝብል ማቴዎስ 5:9 ኣልቦሙ ምልህ ወኢ ሃይማኖት ምግባር ምስራሕ ማለት እዚ ከዓ ሃይማኖት ምግባር ዘይሰርሑ ንምባል ከዓ ዘዳግም 32:29 ማለት እዩ እምቅድመይት ማልሁ መባለግት ህልው ውእቱ በህላዊሁ ምውርዋር ምድርባይ ወይ ከዓ ምንጽብራቅ ንምባል እውን እግዚአብሔር መልሆሙ እምቅንየ መሪር ኣድሓነ ንምባል እውን ንጥቀም ኢና መዚዙ ኣድሕንዎም ንምባል እግዚአብሔር መልሆሙ እምቅንየ መሪር ከም ዝብል ሲኖዶስ መልሃ እንተና ዓመ መልሃ ኢልና ነርና እቲኣ እዚኣ ከዓ ካልአይቲ ከምኣ ኮይናሲ መልሃ ኣጥዓመ ንምባል ኣጥዒሙ ወይ ከዓ በአምሓርኛ ከዓ ኣጣፈጠ እስመለ ኩሉ በእሳት ይሜልህዎ ወኩሉ ዘይጠባህ ይትሜላህ ከም ዝብል ማርቆስ 2:49 ማለት እዩ ምሉህ ውስጠዘ መምልህ ባኢድ ቅጽል መላሂት መድበል ማልህ ዘመድ ዘር ምላሄ ጥሬ ዘር ባሂረ ምልህ ከም ድብል ኣቡሻ
መስሃ ምሳሕ በልዐ እዚኣ ከዓ መስሃ ምሳሕ በልዐ ወይ ከዓ ምሳ አደረገ። ወበኡ ንጉስ ወሃማ ይምስሁ ምሳሃ ምስለ ንግስት ወበኡ ንጉስ ወሃማ ይምስሁ ምሳሃ ምስለ ንግስት በልዐ ማለት እዩ። አስቴር 7:1 ከም ዘሎ ምሱህ መሲህ ውስጠዘ ሙስሃን መሲሃን ብብዙሕ ምሲት ምሳህ ለሴት ንሰበይቲ ማለት እዩ። ኣብ ምሳህ ምስ ዘመድ ዘር ላዕለ እግዚኣብሔር ወላዕለ መሲሁ ከም ዝብል መዝሙር 2 ማለት እዩ። ኢትክስሱ መሲሃንየ ወኢታይስሙ ዲበ ነቢያትየ ከም ዝብል መዝሙር 104 ነዋ መሲሁ ለእግዚአብሔር ቀብአ ንምባሉ ከዓ ነዋ መሲሁ ለእግዚአብሔር ቀቢኡ ንምባል እውን እዚኣ ንጥቀም ማለት እዩ። መስሃ ንብል። እሺ መርሃ መርሐ መራ መርሃ እንቴና ብግእዝ መርሐ ማለት እዩ ወይ ከዓ በአምሓርኛ መራ ዝምራሕ ነገር ንኩሉ ነገር ማለት እዩ። ምሩህ መራህ ውስጠዘ ምሩሃን መራሃን በብዙ ምርይት መራይት ንሰበይቲ ምርይት ወይ ከዓ መራይት ንሰበይቲ ኣብ መርህ መርህ እንቴና ከዓመ መራሒ ማለት እዩ። መርህ መራሒ። እሺ ንሰበይትን ንወድን ይኸውን እዚ መርህ እንቴና መራሒ መራሒት ንምባል እውን መርህ ኢና ንብል እምበር መርህት ኣይንብልን። ንጓል እንተኮይኑ እውን መርህ ኢና ንብላ መራሒት ንምባል ብግእዝ ክኸውን ከሎ ንወዲ እውን መርህ ንብሎ ማለት እዩ። እሺ ምሪት በብዙ ብብዙሕ መርሃ ኣዋውርት እንቴልና ሕጂ መራሒ እውራን መራሒ እውራን እውን ይብል እዩ። ኣብዚኣ ከዓ በታ መርሃ ዝብል ከዓ መርሃ ኣዋውርት ከም ዝብል ኣርጋን እውን ከም ዝብል ማለት እዩ። መርሃ ኣዋውርት እውራን ኣዋውርት ስለ ዝብል ማለት እዩ። መምርህ መስተምርህ መስተማርህ ባይድ ቅጽል መራይት መድበል ምርሃት ምርሃት ማለት ከዓ ምምራሕ ማለት እዩ። ምምራሕ በእንተ ስምከ ምርሃኒ ወስየስየኒ ከም ዝብል መዝሙር 30 በእንተ ስምከ ምርሃኒ ወስየስየኒ ከም ዝብል መዝሙር 30 ሞርቀ ሃላጠ ለሓፀ ማለት እዩ። ከዓ ወይ ሞረቅሆ ከመ እርጋሄ ከም ዝብል ኣዋልድ ወይ ሞረቅሆ ከመ እርጋሄ ሙርቁሃን ብብዙሕ ክኸውን ከሎ መሞርቅህ መስተሞራቅህ መስተመዋራቅህ ባኢድ ቅጽል ሞርቃይት መድበል ሙርቃሄ እንቴና ከዓመ ልሕፂ ወይ ከዓ ልጣጭ በአምሓርኛ ዝተልሓፀ ንምባል ማለት እዩ። ሞቅሃ ኣሰረ ኣሰረ ንምባል እዚ ከዓ ሞቅሃ ኣሰረ በአምሓርኛ ኣሰረ ንሰብ እዩ ዝኸውን ደሎ እዚ ከዓ ሞቅሃ እንቴና ንሰብ እዩ። ሙቁህ ውስጠዘ ሙቂት ለሴት መሞቅህ መስተሞቅህ መስተመዋቅህ ባኢድ ቅጽል ሞቃይት መድበል ሞቅህ ማለት ከዓ እስር ወይ ከዓ ቤተ ሞቅህ እንቴና እስር ቤት ማለት እዩ። ሞቅህ እንቴና ከዓመ መእሰሪ ወይ ከዓ እሱር ንምባል ሙቁህ ከዓ እሱር ንወዲ መዋቅህት በብዙ ኣልሳሃ ኩሎ መዋቅህቲሁ ከም ዝብል ድጓ ኣልስሃ ኩሎ መዋቅህቲሁ ሙቃሄ ጥሬ ዘር ሙቃህያት በብዙ ወይ ከዓ በብዙሕ ክኸውን ከሎ ከዓ ሙቃህያት ወፈትሆሙ ለሙቁሃን ከም ዝብል ድጓ ተሞቃይኩ ወኢሃወፅኩምኒ ከም ዝብል ማቴዎስ ተሞቃይኩ ወኢሃወፅኩምኒ ተኣሲረ ዘይጎብነኹምኒ ወይ ከዓ ዘይረኣኹምኒ ማለት እዩ። እዚ ከዓ ወኢሃወፅኩምኒ ማለት ዘይረኣኹምኒ ማለት እዩ። ተሞቃይኩ ማለት ከዓ ተኣሲረ ማለት እዩ። መታ ቀጠነ ማለት እዩ በትግርኛ ቀጠነ በአምሓርኛ ከዓ ሳሳ ሓሚቑ ማለት እዩ። በቃ መታ እንቴልና ሓሚቑ ወይ ከዓ ቀጢኑ ረቂቁ ንምባል ማለት እዩ። እይትደረር ምስለ ብእሲ መታሂ ከም ዝብል ምሳሌ 23 ቁጥሪ 6 መት ዘመድ ዘር ኣምታህ ኣምታይት ብብዙሕ ክኸውን ከሎ ከዓ ኣምታይት ምትሃት ሰሓቢ ዘር
ምት ዘመድ ዘር ዓምታት ብብዙሕ ክኸውን ከሎ ማለት እዩ። መንዝሃ ተደላደለ ሓንቅቐ ማለት እዩ። እዚጋ ተደላደለ በአምሓርኛ ሓንቅቐ ምሕንቃቕ መንዝሃ ሓንቅቐ። ከረዮ ጽጋብ ለምንዙህ ከረዮ ጽጋብ ለምንዙህ ጽጋበኛ ማለት እዩ። እዚጋ ዘዳግም 32 ቁጥሪ 15 ከረዮ ጽጋብ ለምንዙህ ከም ዝብል ምንዝሃን ብብዙሕ ምንዚት ንሰበይቲ ኣብ መመንዝህ ባይድ ቅጽል መንዛይት መድበል ምንዛሄ ጥሬዘር ወመንዛሃ ልቡ ለፈርዖን ከም ዝብል መድሃ ጠሓነ ወይ ከዓ ፈጨ በአምሓርኛ መድሃ ጠሓነ ምዱህ ውስጠዘ መምድህ ባይድ ቅጽል መዳይት መድበል መድሄ ጥሬዘር እመ ኮነ ሰማይ መድሄ ወምድርኒ ማይረፀ ከም ዝብል እመ ኮነ ሰማይ መድሄ ወምድርኒ ማይረፀ ከም ዝብል ኣርጋኖን 3 መቐጻሊ ንሎማዓንተ ብዚኣ ኣለና። ኣብ ቀጻሊ ክሳዕ ንረኸብ ሰሰናይ ይኾነልና። ንግዚኡ ግን እተን ግስታት እተን ዝጀመርናየን ክደግመን መስለኒ ናይ ሎማዓንቲ ማለት እዩ። ለብሃ ሰርሐ ከም ዝብል ዝብርኢና ለብሃ ያ ትብል ይቅርታ ለብሃ ሰርሐ ለብሃ ሰርሐ ንዕትሮ ማለት እዩ። ለትሃ መዓውገ ሎሃ ፀሓፈ ለጥሃ ግብሪ ገበረ ማይመሃ ኣፍረሰ መልሃ መዘዘ መልሃ ኣጥዓመ መልሃ መዘዘ እቲኣ ሰሓበ ንምባል መዘዘ ሰሓበ ንምባል ልሕልሕላ ልሕልሕ ክትብል ተላ መልሃ ክትብል ተላ ሰሓበ ማለት እዩ። መልሃ ክትብል ከላ ዓመ ኣጥዓመ ማለት እዩ። መስሃ ተመስሐ ምሳሕ በልዐ ንምባል ማለት እዩ። መርሃ መርሐ መወርቅሃ ለሓፀ መወቅሃ ዓሰረ ንሰብ ማለት እዩ። ንሰብ ከውን ከሎ መወቅሃ ኢና ንብል ሕጂ። መትሃ ቀጠነ ወይ ከዓ ሓመቐ መንዝሃ ሓንቀቐ መድሃ ጠሓነ። እሺ እምበኣርከስ ክቡራትን ክቡራንን ተኸታተልቲ መደብ ቋንቋ ግዕዝ ሎሚ ዘደለናዮ መደብ ነዚ ይመስል ነይሩ። ከም ትፈትዎ ተስፋ ብምግባር ኣብ ቀጻሊ መደብ እስካዕ ንረኸብ ሰሰናዩ ይኹነልና ንኹላህና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር።